سلام طعني حبلي زي خبركم من فتوات تخطتلتي مدب سابوين تايمس لمون كم تلمود هنا زعلة الزحرنا لكم حزقتن أوانا ونزبلنا مزينات حيزنا لكم مزينا لنا نسنا مكتا لكم نعدم فلماك عندنا تطم نابقم كان أبل والكملاخي كان سرعة بلسقنا لهم عنتي آب تقرأي داقم متقعة درون فاسيمو له لتنا لهم عنت متقعتي آب هنس آبيت مرتز تفاسم متقعتي آب زقود داي سبر زينا بس حنا لو زرزورو كنا كافلكم ينام بخالي حبريت هادما سرعة بلسقنا نزكايدو زلو وتحضروا من قسم بلباوت حاقواس قرسو زلو بانداتا تقارو زملكت حبريت له قالوتنا وش تعديه ناوز عن بيزنس زينا تزحقوا فعلتها مدلا وناس قاع في صعب بمزنح كتكتاتل ونعدم مس نبرتي مداوت وردا صرو امبرتا زخونو كبابتات عفار تفطيرو زنبر افرلايات بعرق مزامو تسامع امونغو كلتيوم مداوت حزبتات بزفطرو زي مقداو نتوم نبرتي نوسن عمتات كاب زنبرم طنكر محزنت متأثر وصاي እና ገበረ መምጹ ለተወረዳ ይገልጽ نزي أفلا نمصباب كلتيوم غرابة حزبتات حدنتهم أطناخيرهم حبراو علامة حاليوم ناف نورنا كملس من محدار وردا صرو امبرتا مس مداركتا أكلاتنا ترداد أبو قرباتنا كلتيوم كباب ون إنا ترخبوه صعرتاتنا قبرو بمصنحهم أب موداتها تسقمه بمرد أكم استزازة من مفلات تخيل لهم نايزي وصي دما حزبين بعداقانا مصم رخب جميرهم كم زلو زفر سلام نسأتان وردا صرو امبرتا إز سلام زي وحسن زي ترقاقص أن خونا تراخيرو كم سرح اللون تقيسو لهم أبزي عرق سلام عزوز أستواص وزنبرم كم أرمي تيس عن كلتان كور سلستم كاتوليت كاويت بيت كرسيان عدقرات مكان يسوس مقلم أرأيا زرعون عديتاتن هزعونتن تولرتي سلستي عدي ديسعها كالوت تولرتن فتوتن اتخبابي لعل عبر كتوك بمقبارم زلوم كبري اتوردا مقلاصم حبريتا ركب وردا صرعون برتات زرقحلنا حبريتا ملاقتم بسانك خوينات مقدات أكال زبصحهم تقادلتي اتوم 75 مئتاوي أوش تعدن وصعان كمزي تحكمو كوميشن حربينياتا تقرأي علاو غيرو تكوميشن النازي زفلته مزي تودبو عن كحتم حبروا ميديان تيك توكوراتن نمحكم قدات خوينات حربينياتا تقادلتي زوع الهافتن متأخاب بروجكت قريصو نابسرح نمعتاو علاوي عبز قبرلو مدرخيو كوميشن حربينياتا تقرأي عبز حلفو 3 عامتات هابتي بمتأخاب قدات خوينات تقادلتي إن كما سدرا سواتن حجزا كم صنحه مقتل كوميشنر اتو كوميشن تغادالي اديس عالم قبر سلاسي حبيرو لهم ازي علاو زغبر زلو بروجكت غودات كينات نمحكام زغبر هافتنا متخاب صعري بيت كوميشن طرح كشفن سلازي يخل كله تقراوي زساتفلو سرح نمسرح انقحتي محابراو ميديان قدسات تيك توكرات بروجكت قاريصم ناب سرح نمئتاو مس كوميشن حربينياتات بموداد سرح مجمارهم صعيب مخانو تغليصلهم تيك توكرات بتناصل زسرحو سناي تغبار عقم تغاري بتنسلز نبرم نازين ممحياش قلص انت حتاتنتن بستمرو منقدي بمنقستا فلوطتو هايبو زسالت ادمعي سراحيو كبلو ايت عدي سالم يقلصو تحزز زسالت زلو هابتنا متخاب سرح سرعة قوزصرن زتقتلم نايب على حدش ناي حساب قزر تخافيت وزكايد مخانون تتقيسلو 75 مئتاوي قدات كوينات كم زتحكمو اتم استرفو 25 مئتاوي اب زحصر اوان قبو حكمنا نخرخبو كله تقراوي بصحيتو هو صادما ايت عدي سالم وسيخم كحبروم ترأيم اللوم ازي بزتودب منقد زسالت حفتنا متخاب سرح جغانونا نجغننتهم بزمتن حدنتن متحبار تغارو بزت انكرا كايدا كم زسرحون تغليصلهم كياني تحارق حلو في بقد يادما دك عشندا تقرأي قونا مخبار بعلا عشندا نمحكام قدعات تقادلتي إجامن كوفي أتصاوعي تقريبا لهم سوانات بروجكت زخونو تيك توكرات كم زبالوها ازين حدور حز السالة حافتنا متخاب سرح أبزا حزر وان مزام كله تقرأي إجامو كبرك تصاوعي تقريبا من لهم መንግስቲ ኢትዮጵያ ምስ ኩሎም አፈላላይት ሓሳብ ዘለዎ መርሕቲ ክልል ኮነ ፖለቲከኛታት ጎንስታት በሰላማዊ መንገዲ ክፍታሕ ዘላቀ ሰላም ከመጽን ዳይሬክተር ውድብ ጥዕና ዓለም ዝኾኑ ዶክተር ቴድሮስ አድሕኖም ገሊጾም ዳይሬክተር ውድብ ጥዕና ዓለም ዝኾኑ ዶክተር ቴድሮስ አድሕኖም ኣብ ማሕበራዊ መራኸቢ ፌስቡክ ገጾም ኣብ ዘርግሕዎ ጽሑፍ ኢትዮጵያ ሰላም እንበር ኩናት የለን ኣብ ክልል ኣምሓራ ን3 ዓመታት ዝቀጸለ ብዕጥቂ ዝተደገፈ ጎንፂ ማልያ ዘይብሉ ህይወት ብዙሓት ወገናት ከም ዝቀጠፈ ኣዘኻኺሩሎም
ኣብ ክልል ኦሮሚያ ዝቕጽል ዘሎ ደም ምፍሳስ ኣዝዩ መሰከፊ ከም ዝኾነ ምስ ክልል ትግራይ ድማ ዳግም ናብ ቁልዕ ኩናት የምርሕ ከም ዘሎ ብምሕባር ኣብ ክልል ቤንሻንጉል ጉሙዝ ዘሎ ዓመፅን ህውከትን ናብ ኣዝዩ መተሓሳሰብ ብርኪ በፂሑ ከም ዘሎ ድሕሪ ምሕባር ስለዝኾነ ኩናት ይኣክል ክብል እዩ እቲ ዋና ዳይሬክተር ዝገልጽ። ኩናት ሞትን ዕንወትን ምምዝባልን መከራን ጥራሕ እዩ ዘመጽእ። መንግስቲ ፌደራል ኩሎም መራሕቲ ክልላት ካብ ጠበንጃ ንላዕሊ ዘተመሪፆም ሓቀኛ ፖለቲካዊ ፍታሕ ከምፁ መልእኽቶም ሓሊፎም ኣለዉ። بمسارة تصويت منجس تجري بركز زبال عطقات ناب عدومي من لاسو كم زلو تجليسوم بيرو سلامن صدتان تجري لما انت بزرقو مجلس ايه مسحيل تاتس ارم خاطر تجري تسلفهم زركب عطقات تجارو ناب نور هيوتو من عدومن بسلام كم لاسو بزقرب تصويت مسارة بركز زبال عطقات اب مملاس كم زركبو جليسولهم بيرو سلامن صدتان بيراو كلاو منجس تجري كم زجلسوم لوم علته 4 حساك لتشعناصر شمنتن عامة مرت بعقوطة راجز نازع مامه بالعلاونة كمرح زتتعايش عابي كوميتين عب زكايدو جمجم نتتصوي سعيبو زملسو زلو عطبات بتزتنصر انفت مسرته عقباب لا يجبر لهم كم زلو حلفي بيرو سلامن صدتان بيراو كلاو منجس تግራይ አይተ ተወልደ ብርሃን ተስፋ ዓለም አረጋግጹሎም እቶም حلفي بمقصال كم ዝብልዎ بمسرت ውሳነ ቤት ምክሪ ስራሕ ፈጻሚ ብሄራዊ ክልላዊ መንግስቲ ትግራይ ዝተገበረ ጻውዒት ተቀባልነት ረኺቡ ኣብ ዝተጋገየ ዕላማ ተሰሊፎ አንጻር ህዝቦምን ዘላቂ ረብሖምን ምንቅስቃስ ልክዕ ዘይምዃኑ ተረዲኦም ዝምለሱ ዘሎ ዕጡቃት ዘድሊ ህንጸትን ድጋፍን ረኺቦም ናብ ንቡር መነባብሮም ክምለሱ ዝሕግዝ ዝተወደበ ክልላዊ ጻዕሪ ንምትግባር 5 ንኡስ ኮሚቴ ተጣይሹ ናብ ተግባር ክእቶ ከም ዝተገበረ ተገሊጹሎም ኣባል እቲ ዓብይ ኮሚቴ ብወገኖም ዝቐረበ ኣፈጻጸማ መተግበሪ ትልሚ ከስርሕ ዝኽእል ንጹር ምዃኑ ድሕሪ መረጋገጽ ነቲ ተጀሚሩ ዘሎ ጻዕሪ ተጠናኺሩ ክቕጽል ምግባር ብልዑል ተወፋይነት ከም ዝሰርሑ ድማ ኣረጋጊጾም ክብል ቢሮ سلامن صدتان بهراو كلاو منግስቲ ትግራይ ኣብ ዘርጉ ሓበሬታ ጠቂሱሉ ኣብ መወዳእታ ሕዝና ዝበጽሕና ሰበር ዜና ካስገረኩም ክቡራትን ፍትዋትን ተኸታተልተና ውልቀ መላኺ ስርዓት ብልጽግና ተወክታኹ ዝኾነ ምንቅስቃሱ ሕዝውን ጠጠው ያበለን እቲ ጨካን ስርዓት ኣብ ዞባ ደቡብ ትግራይ መጥቃዕቲ ድሮን ከም ዝፈጸመ ንምፍላጥ ተኻይዱሎም ስርዓት ብልጽግና ኣብ ዞባ ደቡብ ወረዳ ራያ አላማጣ መረዋብ ዝተብሃለ ጣብያ ኣብ ህንጻ ቤት ትምህርቲ መጥቃዕቲ ድሮን ከም ዝፈጸመ ንምርጋጽ ክኢልና ለና እዚ ጨካን ስርዓት ቅድም ክብል ኣብ ዞባ ሰሜን ምዕራብ ትግራይ ኣብ ዕለታዊ ምንቅስቃስ ኣብ ልዕሊ ዝነበሩ ኣባላት ሰራዊት ምክልኻል ትግራይ ተመሳሳሊ ናይ ጸረ ሰላም መጥቃዕቲ ድሮን ብምፍጻም ብርክት ዝበሉ ኣባላት ሰራዊት ምክልኻል ትግራይ ንኽሞቱን ንኽቆስሉን ምኽንያት ኮይኑ መጽንሑ ዝዝከር እዩ ኣብ ቀረባ እዋን ማለት እውን 25 ሐምለ 2018 ዓመተ ምህረት ብኣቆጻጽራ ገዝ ኣብ ዞባ ምዕራብ ትግራይ ግንባር ሸራሪና በተመሳሳሊ ጸረ ሰላም ተግባሩ ዝፈጸመ ስርዓት ብልጽግና ኣብ ልዕሊ ሰራዊት ምክልኻል ትግራይ ብድሮን ዝተሓገዘ ብከቢድ ብረት ዝተዓጀበ መጥቃዕትታት ብምፍጻም ከቢድ ዝተብሃለ ዋጋ ዝኸፈለሉ ኩናት አካይዱ መንባሩ ዝዝከር እዩ ኣብቲ ንሰዓታት ጸንሐ ከቢድ ኩናት ጀግና ሰራዊት ምክልኻል ትግራይ ሰላም ጥሒሱ ንዝመጸ ሓይሊ ጸላኢ ዘየዳግም ስጉምቲ ወሲዱ ኣደዳ ሞትን መቕሰልትን ዕንወትን ከም ዝገበሮ ናይ ቀረባ መዓልታት ተዘክሮ እዩ ካብ ጌጉ ፈጺሙ ክመሃር ዘይኽእል ውልቀ መላኺ ስርዓት ብልጽግና لما عنتي 4 نحس 2018 ዓመተ ምህረት በአቆጻጽር ዝዳግም ኣብ ዞባ ደቡብ ትግራይ ወረዳ ራያ አላማጣ ጣብያ መረዋ ኣብ ዝርከብ ህንጻ ቤት ትምህርቲ መጥቃዕቲ ድሮን ምፍጻሙ ንምፍላጥህ ተኻይሉሎም እዚ ጨካን ዝኾነ ስርዓት ዳግም ኣብ ልዕሊ ህዝቢ ትግራይ ዝፍጽሞ ዘሎ ናይ ህልቂት ወተሃደራዊ ወፍርታት ኣጠናኺሩ እንደቐጸለም ዓለም ግን ኣደብ ኣብ ምትሓዙ ሕዝውን ሓጋዘ ክኸውን ይኻለን ሕዚ ብሕታዊ ኣማራጺ ጀግና ሰራዊት ምክልኻል ትግራይ ህልውና ህዝቢ ትግራይ ንምርግጋጽ 4 ኪሎ ተሸኺሉ ኣብ ህልቂት ህዝቢ ትግራይ ዝፍርምን ዝፈርድን ዘሎ ውልቀ መላኺ ኣብይ ኣሕመድ ንሓንሳእን ሓዋርን ምውጋር ጥራሕ ከም ዝኾነ ዘመሳኽር ተሪር ስጉምቲ ዝወስደሉ ወሳኒ ምዕራፍ ምብጻሕና ዘረጋገጸ ኮይኑሎም እዚ ጨካን ስርዓት ሕዝውን ኣብ ዞባ ደቡብ ትግራይ ብዝፈጸመ መጥቃዕቲ ኣብ ልዕሊ ሰብ ስለ ዝበጽሐ ወይ ከዓ ኣብ ልዕሊ ንብረት ስለ ዝበጽሐ ዕንወት ዝምልከት ዝርዝር ሓበሬታ ዋላ እኳ እንተዘይበጽሐና ከምቲ ዝተለመደ ግን ኣብ ናይ ምሸት ምድላውና ዝርዝር ሓበሬታ ናባኹም ክንቐርብ ኢና መንግስቲ ትግራይ እውን ነዚ ጉዳይ ኣመልኪቱ መግለፂ ክዝርግሕ ተፅቢት ይግበር ጀግና ሰራዊት ምክልኻል ትግራይ ግብረ መልሲ ሂቡ ድዩ ንዝብል ጉዳይ ዝምልከት ሓበሬታ እውን እኹል ምጽራይ ብምክያድ ናባኹም ክንመለስ ኢና ኣብ ጎኒ ጀግና ሰራዊት ምክልኻል ትግራይ ንሰለፈ መኸተ ህዝቢ ትግራይ ኣብ ምምካት ኣብ ውሽጢ ዓዳ ወፃእ ዘለና ኩላትና ተጋሩ ኣብ ሓደ ግንባር ንሰለፍ ደጀንን ግንባርን ድማ ተናቢቡ ኣብ ዝኸደሉ ጉዳይ
ከምቲ ኣብ 2013 ዘርአናዮ ጥንኩር ተጋድሎ ኩሉ ትግራዋይ ናብ ሓደ ክዓስል ይግባእ። ነቲ ሎማዓንቲ ኣብ ዞባ ደቡብ ትግራይ ዝተፈጸመ መጥቃዕቲ ድሮን ስዒቡ መናእሰይ ትግራይ ሰራዊት ትግራይ ከም ቆጽሊ ረጊፉ እንዳብሉ ኣብ ኣዲስ ኣበባ ተረፍ መረፍ ስርዓት ብልጽግና ለሚዶም ብተሓጓስ ሰኺሮም ዘለዉ ተወለድቲ ትግራይ ጽባሕ ናብ ፍርዲ ኣብ ዝቐርብሉ ጉዳይ ድማ ከነቃለሰኩም ኢና። ሚድያና ብሄራዊ ረብሓ ህዝቢ ትግራይ ኣብ ምርግጋጽን እዞም ጠላማት ዘሰራጭው ሓበሬታ ኣብ ምምካን ናትኩም ድጋፍ ይጠልብ እዩ እሞ ሼር ምባል ኣይትረስዑ። ላይክ ኮሜንትን ድማ ኣገዳሲ እዩ። ሓድሽ እንትኾንኩም ድማ ስድራ ገዛና ሁኑ። ኣብ ባይቶ ኮሶቮ እንቋቑሖ ከም ዝተደብረ ተገሊጹ። ኣብ ኮሶቮ ኣብ መንጎ ኣባላት ባይቶ ብዘጋጠመ ዘይምርዳእ እቲ ኣኼባ ከም ዝተበተነ ተገሊጹሎ። ኣብ ኮሶቮ ኣብ መንጎ ኣባላት ባይቶ ብዘጋጠመ ወጥሪ እቲ መድረኽ ክፈርስ ከም ዝኽእል ኣብ ዝተገለጸሉ ዕለት ሓንቲ ታይም ካድሪጃህ ዝተባሃለት ተቃዋሚት ኣባል እቲ ባይቶ ናብ በዓል ሕድሪ ቀዳማይ ሚኒስተር ኤልቢን ኩርቲ እንቋቑሖ ብምስንዳዋ እቲ ኣኼባ ናብ ከቢድ ወጥሪ ክኣቱ ከም ዝኽኣልን ብሰንኪ ዕግርግር እውን ከም ዝተቋረጸ ተማሊ 9 ሓሳ 2026 ብኣቆጻጽራ ምዕራባውያን ንዓለም ዘገረመ ሓበሬታ ክስምዓ ክኢሉሎም። እቲ ሓደጋ ኣብ ኮሶቮ መመላእታ ሓደ ዓመት ዝተረኣየ ፖለቲካዊ ምትህልላኽ ኣብ ቅድሚ እቲ ክካየድ ተሓሲቡ ዘሎ ምርጫ ድማ ኣብታ ሃገር ወጥሪ ከስዕብ ተኽእሎታት ከም ዘለዎ ተገሊጹሎም። ጉጅለ ሁቲ ንዝዓበየ መጻረየ ነዳዲ ስዑድ ዓረብ ዝኾነ ኣርሞኮ መጥቃዕቲ ከም ዝፈጸመ ተገሊጹሎ። ጉጅለ ሁቲ ትማሊ ሰንበት 9 ሓምለ 2026 ብኣቆጻጽራ ምዕራባውያን ኣብ ስዑድ ዓረብ ጄዛን ኣብ ዝርከበ ትካል ነዳዲ ስዑድ ኣርማኮ ብሰበልዎ ነፈርቲ ከም ዘጥቅዐ ተገሊጹሎ። ወሃቢ ቃል ወተሃደራዊ ሓይሊ ጉጅለ ሁቲ የሕያ ሳሪ ሰበልዎ ነፈርቶም ኣብ ጀዝያ ዝርከበ መጻረይ ነዳዲ ኣርማኮ ከም ዝወቅዑ ዝገለጸ እንትኸውን እቲ መጥቃዕቲ ዕውት ከም ዝነበረ እውን ምርግጋጹ ተጠቒሱሎም። ሁቲ ነቲ መጥቃዕቲ ዝፈጸመሉ ምክንያት ሰበልቦ ነፈርቲ ስዑድ ዓረብ ናብ ክልል ኣየር ሳዕዳ ሓጃን የመን ስለዝኣተዋዮም ክብል ይገልጽ። ስዑድ ዓረብ ኣብቲ መጻረይ ነዳዲ ጄዛን ባርዕ ከም ዘጋጠመ በዓል ኣረጋጊጻ ኣላ። ኣባላት መጥፈእቲ ሓዊ ኣርማኮ ነቲ ባርዕ ኣብ ትሕቲ ቁፅር ከውዕልዎን ከለዉ ሰበስልጣን ስዑድ ዓረብ ዝሞተ ወይ ከዓ ዝቆሰለ ሰብ ከም ዘየለ ይገልጹ። ኮይኑ ግና ስዑድ ዓረብ ክሳዕ ሕዚ እቲ ባርዕ ብሰንኪ ሰበልቦ ነፈርቲ ሁቲ ዘጋጠመ ምዃኑ ዘረጋግጽ ሓበሬታ ይዘርግሕትን። መጻረይ ነዳዲ ጂዛን ኣብ ደቡባዊ ምዕራብ ስዑድ ዓረብ ዝርከብ ኮይኑ መዓልታዊ ኣስታት 400,000 በርሚል ነዳዲ የጻሪ ዘርፍድ እዩ። እቲ መጻሪ ነዳዲ ኣብ መወዳእታ ወርሒ ሓምለ ብዝተፈጸመ መጥቃዕቲ እውን ምሕር ስለዝተሓሰየ ንግዚኡ ስርሑ ደው ኣቢሉ መጽንሑ እውን ብዙሓት ጠቒሶም ኣለዉ። እዚ ኣብ መንጎ ስዑድ ዓረብን የመናዊ ጉጅለ ሁቲ ዘሎ ግጭት ይጓሃር ከም ዘሎ ዘርኢ እንትኸውን ዋላ እኳ ስዑድን ፓኪስታንን ኣብ ዝሓለፈ ወርሒ መስከረም ውዕሊ ምክልኻል እንተኸተማ ሁቲ ንስዑድ ከጥቅዕ ፓኪስታን ክትከላኸል ኣይተረኣየትን።